እግዚኣብሔር ኣምላኽ መስገን። ደሓን ዶ ሓዲርኩም? ንኣምላኽ ኣመስግኖ። ዓመት እዚ ኣብ ዕድሜና ወሲኹልና። ከምዚ ኮይኑ ዝሓለፈ ዓመት ሓሊፉ፣ ነዚ ሓድሽ ዓመት እዚ ንጅምሮ ኣሎና። እግዚኣብሔር ኣምላኽ መስገን። ስለ ዝተዋህበኒ ዕድል ኸዓ ኣመስግን። ምሳና ዝነበሩ፣ ዋላ ሕጂ እኳ ትማሊ ኣብዚ ሚድያ ርኢ ኣለኹ፣ ናብ ጎይታ ከይዶም፣ ካባይ ከዓ ንእሱ እዮም እቶም ገሊኦም። ስለዚ ነፍሲ ወከፍ ዓመት እግዚኣብሔር ክህበና ከሎ ትሑዝ ጌርና ኣይንወስዶን ኢና። ንዕላማ ከዓ እዩ እግዚኣብሔር ዝህበና። ዓመተ ምውሳኽ እዩ ኢልኩምዎ ኣለኹም ኣብዚ ጽሑፍ ርእየዮ ዘለኹ። ብሕብረት ምዕባይ ዝብል ኢኻ ትምህርቲ ሒዝካ ትመጽእ ኢሉኒ ኣሎ ፓስተር። ስለዚ ከምኡ ኢና ክንገብር። ከምኡ ዘይትገብሩ ተኾንኩም ኣይትሓዙለ ኢኹም። ካብ ዘለናዮ ኮፍ ኢልና፣ ሓፍ ኢልና መጽሓፍ ቅዱስ ከነንብብ ኢና። ሕጽር ዝበለ ቃል ኣምላኽ ከካፍለኩም እግዚኣብሔር ኣምላኽ መስገን። ቆሎሴ ምዕራፍ 2፣ ቆሎሴ ምዕራፍ 2 ቁጽሪ 16 ክሳብ 19 ዘሎ፣ ክሳብ እቲ መወዳእታ ዘሎ ከተንብብዎ ትኽእሉ ኢኹም። ደጊም ብብልዕን መስተን ወይ ብምብዓል በዓላት ወይ ብሰርቂ ወርሒ ወይ ብሰናብቲ ዝመጸ ሓደ እኳ ኣይፍረደልኩም። እዚ ነቲ ዝመጽእ ጽላሎት እዩ፣ እቲ ስጋ ግና ክርስቶስ እዩ። ሓደ እኳ ትሕትና ብዝመስልን ብስግደት ንመላእኽትን ገይሩ፣ ንሱ ኣብ ዘይረኣዮ ነገር እናተሓወሰ፣ በእምሮ ስጋኡ ብኸምኡ ዝንፋሕ ነቲ ዓስቢ ዓወት ኣይዘርፍኩም። ኣብቲ ብዘሎ እቲ ስጋ ብጅማትን መፈላልዮን ተደጋጊፉን ብሓደ ተጋጢሙን ብምዕባይ ኣምላኽ ዝዓብየሉ ኣብቲ ርእሲ ከይጸንዐ ሓደ እኳ ነቲ ዓስቢ ዓወት ኣይዘርፍኩም ይብል ቃል እግዚኣብሔር። ንጸሊ። እግዚኣብሔር ኣምላኽና ነመስግነካ ኣሎና። እዚ ዓመት እዚ እውን ኣብ ዕድሜና ስለ ዝወሰኽካልና፣ ወእግዚኣብሔር ጼርካና፣ ሓዚልካና፣ ዘይሕለፍ ዝመስል፣ ዘይስገር ዝመስል ኣሕሊፍካ ኣስጊርካ ኣብዚ ኣብጺሕኻና ኣሎኻ። ወእግዚኣብሔር ኣቦ፣ ዳዊት ብዘመኑ ንፍቓድ እግዚኣብሔር ምስ ኣገልገለ ዓረፈ ተባሂሉ ተነጊሩና ከም ዘሎ፣ ነፍሲ ወከፍ መዓልቲ ኣብ ዕድሜና ክትውስኸልና ከለኻ፣ ምስኡ ብሓንሳእ ከኣ ክፍጸምን ክግበርን ዘለዎ ፍቓድካ ትህበና ኢኻ። ዘስተውዕል ልቦና ክትህበና፣ ወእግዚኣብሔር ኣብታ ተሃብካና ዕድመ ፍቓድካ እንታይ ምዃኑ ክንፈልጥ፣ ንዕኡ ንምግባር ክንዳሎ፣ ንምግባር ከኣ ወእግዚኣብሔር ክንጽዕት። ወእግዚኣብሔር ኣምላኽ ጎይታ ሰራዊት ኣቦ፣ ድሌትን ግብርን ኣብ ልብና ክትቅስቅስ፣ በታ ኣብ ውሽጥና ዘንበርካዮ ድሌት መጠን ከኣ ወእግዚኣብሔር ንሕና ንዕኡ ርእስና ክንውፊ፣ ገበርቲ ፍቓድካ ክንከውን ክትረድኣና ንጽሊ። ሕጂ ኸኣ በዚ ቃልካ እዚ ጌርካ ክትዛረበና፣ ደገ ቃልካ ክትከፍተልና፣ ብርሃን ቃልካ ክትበና ንልምነካ ብስም የሱስ ክርስቶስ፣ ኣሜን። እግዚኣብሔር ይባረኽኩም። ኣብ ዘለናዮ ቦታ ኮፍ ክንብል ኢና። ከምዚ ርኢኹምዎ ዘለኹም፣ ትምህርቲ ሓሶት ኣብኡ ተጠቒሱ ኣሎ። ክልተ ዓይነት ትምህርቲ ሓሶት እዩ። እቲ ቀዳማይ ኣብ ቁጽሪ 16ን 17ን ዘሎ ምስ እምነተ ኣይሁድነት እተተሓሓዘ፣ ናብቲ ማሕበር ቆሎሴ ኣትዩ ከም ዝነበረ እሞ፣ ናብኡ ገጾም ይሰድዑ ከም ዝነበሩ፣ ካብኡ ከጠንቅቖም ከሎ ንርኢ ኣሎና። እቲ ካልኣይ ኣብኡ ርኢናዮ ዘለና ኣብቲ ቁጽሪ 18ን 19ን እቶም ፈሊጣኣዊ ወይ ከዓ ናስቲሲዝም ዝብል ክኸውን ከሎ፣ ስግደት ንመላእኽቲ ዝብል፣ ብመሳልለ ስግደት ንመላእኽቲ ኢና ኣብ መንግስቲ ኣምላኽ ንኣቱ ዝብል ምህሮ ኣትዩ ከም ዝነበረ እዩ ኣብኡ ዝነግረና ዘሎ። ንዕኡ ኸኣ እናተቓወመ እቲ ሃዋርያ ጽሒፉልና ኣሎ። ኣብኡ ነዊሕ ግዜ ኣይክወስድን እየ። ኣብቲ ቁጽሪ 19 ኣብ ማእከል ኣብ መንጎ ብዛዕባ ምዕባይ፣ ብደረጃ ማሕበር ምዕባይ፣ ነታ ማሕበር ብትእምርተ ዘረባ ስጋ ገሊጽዋ ኣሎ። የሱስ ክርስቶስ ከኣ ርእሲ ናይታ ስጋ ገይሩ ገሊጽዎ ኣሎ። እቶም ኣመንቲ ከኣ ኣካላት ኣብቲ ስጋ ገይሩ ገሊጹና ኣሎ። እግዚኣብሔር ኣምላኽ መስገን። ስለዚ ንእሽተይ ካብኡ ቃል ኣምላኽ ከካፍለኩም እየ። ብዛዕባ ምዕባይ ክንዛረብ ከሎና ኣብ ሓድሽ ኪዳን ብኣርባዕተ መንገድታት ከም ንዓቢ ተነጊሩና ኣሎ። ቀዳማይ፣ እግዚኣብሔር ውህበት ጸጋ ዝሃቦም ኣገልገልቲ ኣብ ትሕቲኦም ተገዚእና ሓደ ዓይነት ምህሮ ምስ እንመሃር ብሕብረት ንዓቢ። ብርድኢት ንዓቢ፣ ብርትዒ እቲ ሓቂ ኸኣ ንዓቢ። ነፍሲ ወከፍ ሰብ ብሓሳቡ ርዱእ ይኹን ኢሉ ቃል ኣምላኽ ነጊሩና ከም ዘሎ፣ ኣብ ሓደ ርድኢተ ምህሮ ንመጽእ። ኣብ ትሕቲኡ ኩላትና ክንግዛእ ከለና፣ ብዙሓት ክነስና፣ ብዙሕ ሓሳብ ዘሎና ክነስና፣ ብትምህርቲ ዝመጸ ሓደ ሓሳብ ንሓስብ፣ ሓደ ዘረባ ንዛረብ፣ ሓደ እምነት ዘሎና ንኸውን። እቲ ካልኣይ እንዓብየሉ መንገዲ ኣብ ቃል ኣምላኽ ተነጊሩና ዘሎ፣ ኩላትና ብሓንሳእ ምስ እንጽሊ፣ እታ ማሕበር ካብቲ ሓደ ሕብረት እትገብረሉ ወይ ከኣ ብሕብረት ፈሎውሺፕ ኢልና ክንብል ከለና፣ ሕጂ ናብኡ ዋላ እንተዘይከድና፣ ኣብ ግብረ ሃዋርያት ምዕራፍ 2 ቁጽሪ 42 ክነግረና ከሎ እቲ ቃል እግዚኣብሔር፣ ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ኢሉና ኣሎ። ኣርባዕተ ገይረ ዘርዚርልና ኣሎ ብዚ ትግርኛና። ብትምህርቲ ሃዋርያትን ብሕብረትን ምስ በለ፣ እተን ስዒበን ዘለዋ ኣብ ቦታ መግለጺ ወይ ከኣ ኢን ኣፖዚሽን እየን ዘለዋ። እሞ ሕብረት ማለት ድራር ጎይታ ብሓንሳእ ምክፋልን ብሓንሳእ ምጽላይን እዩ ዝብለና ዘሎ። ስለዚ እታ ማሕበር ብሓንሳእ ክትጽሊ ከላ፣ ሓደ ዓይነት ተመክሮ እቲ መንፈስ ኣብቲ ውሽጦምን ብውሽጦምን ዝከዓይ ከሎ ብሓንሳእ ይዓብዩ እዮም። ብጸሎት ከም ንዓቢ ኣብ ቆሎሴ ምዕራፍ 2 ቁጽሪ 14 ኣብ ካልእ እውን ተነጊሩና ኣሎ። ሳልሳይ እንዓብየሉ መንገዲ፣ ዘይድለ እኳ እንተኾነ ፈተና ወይ መከራ እዩ። ብኡ ምስ እንሓልፍ ከም እንዓቢ ኣብ ዝተፈላለየ ክፍልታት ጽሑፋት ሓድሽ ኪዳን ተነጊሩና ኣሎ። ኣብ ያዕቆብ ክነግረና ከሎ ምዕራፍ 1 ቁጽሪ 1 ጀሚርና እንተ ደኣ ርኢናዮ፣ ያዕቆብ ናይ ኣምላኽ ናይ ጎይታና ኢየሱስ ክርስቶስን ባርያ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። ኣሕዋተይ፣ በበይኑ ዝኾነ ፈተና እንተ በጽሓኩም ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም፣ ብሓንቲ እኳ ኸይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ ኢሉ እቲ ቃል ኣምላኽ ይነግረና እዩ። ኣብ ቀዳማይ ጴጥሮስ ምዕራፍ 1፣ ምዕራፍ 5፣ ይቕሬታ፣ ኣብ ቁጽሪ 10 እውን ክነግረና ከሎ ከምዚ ኢሉና ኣሎ። እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ፣ ቁሩብ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩም እውን እዩ ኢሉ ቃል ኣምላኽ ነጊሩና ኣሎ። እቲ ራብዓይ እናዓብየሉ መንገዲ ኸኣ ኩላትና እቶም ኣመንቲ ኣብ ሓድሽ ኪዳን ክነግረና ከሎ በቲ ሓደ ሸነኽ ካህናት ከም ዝኾንና እዩ ዝነግረና። ካህናት ስለ ዝኾንና ብቐጥታ ምስ ኣምላኽ ክንራኸብ ንኽእል ኢና። እንተለመናዮ ኣምላኽ ይሰምዓና እዩ፣ እንተሰገድናሉ እግዚኣብሔር ንስግደትና ይቕበሎ እዩ። ናብኡ ክንቀርብን ድምፁ ክንሰምዕን እግዚኣብሔር ዝሰሪዕዎ ኣሎ። ምስኡ ኸዓ ብሓንሳእ ንነፍሲ ወከፍና ውህበት ጸጋ ሂቡና ኣሎ። ስለዚ ኣብታ ማሕበር ክመጽእ ከሎ ስቕ ኢሉ መጺኡ ጥራይ ዝኸይድ ኣማኒ ክህሉ ኣይኮነን። እቲ መደብ ኣምላኽ ብስጋ ክምስለና ከሎ፣ ኣካላት ክብለና ከሎ፣ ነፍሲ ወከፍ ኣካል ናይቲ ስጋ ንሱ ዝገብሮ ግብሪ ኣለዎ ኣብቲ ስጋ። እሞ ነፍሲ ወከፍና ውህበት ጸጋ ከም ዘሎና እዩ ዝነግረና ዘሎ። በብውህበትና ምስ እነገልግል ከኣ ኢና ብሓባር ንዓቢ። ብውህበት ካልኦት ንህነጽ፣ ብውህበትና ኸኣ ንኻልኦት ንሃንጽ። ኩላትና ብሓንሳእ ኮይንና ንዓቢ። እግዚኣብሔር ኣምላኽ መስገን። ሕጂ ናብዚ ቆሎሴ ምዕራፍ 2 ቁጽሪ 19 ክንምለስ ኢና። ብዛዕባ ብውህበትና እናገልገልና ክንዓቢ ክነግረና ከሎ ቀዳማይ ነጊሩና ኣሎ። ብዛዕባ ነቲ ዓስቢ ካብ እቲ ዓስቢ ዓወት ኣይዘርፍኩም ክብለና ከሎ ኣብቲ ርእሲ ምጽናዕ ዝብል ኣሎ። ኣብቲ ርእሲ ኸይጸንዐ ኣይዘርፍኩም ኢሉና ኣሎ። ኣብቲ ትግርኛና ሓደ እኳ ነቲ ዓስቢ ዓወት ኣይዘርፍኩም ዝብል ኣብዚ ቁጽሪ 19 ኣብቲ ሓድሽ ኪዳን ግሪኽ የለን። ኣብ ቁጽሪ 18 ጥራይ እያ ዘላ። እቶም ኣቦታትና ግና ግሲ ኣብ መወዳእታ ክኸውን ላዛ ትግርኛ ስለ ዘገድድ፣ እሞ ኸዓ ግሳዊ ክገብሩሉ ግዲ ኮይኑ ስለ ዝተረኣዮም ካብቲ ስሒቦም ደጊቦም ኣወእትዮምዎ ኣለዉ። ግን እቲ ሓሳብ ኣብ ቁጽሪ 18 ኣሎ። ኣብቲ ርእሲ ከይጸንዐ ክብለና ከሎ፣ ካብቲ ሓደ ብውህበትና እነገልግለሉ መንገዲ ኣብቲ ርእሲ ምጽናዕ። ርእሲ ክብለና ከሎ እቲ ቃል እግዚኣብሔር ብዙሕ ሓሳባት ኣለዎ። በቲ ሓደ ሸነኽ ርእሲ ክብል ከሎ ምንጪ ናይ ኩሉ ነገር፣ ሶርስ ዘስምዕ ሓሳብ ኣለዎ። በቲ ካልእ ሸነኹ ርእሲ ክብል ከሎ ስልጣን ዝብል ሓሳብ ኣለዎ። በቲ ሳልሳይ ሸነኹ ኸዓ ርእሲ ክበሃል ከሎ መሪሕነት ዝብል ሓሳብ ኣለዎ። ስለዚ ኣብቲ ርእሲ ምጽናዕ ክብል ከሎ እቲ ርእሲ ኢሉና ዘሎ ኣብዚ ንድሕሪት ምልስ ኢልና እንተ ደኣ ርኢናዮ፣ ሓደ ኣብቲ ቆሎሴ ምዕራፍ 1 ኣብ ቁጽሪ 18 ክነግረና ከሎ ከምዚ ኢሉና ኣሎ። ንሱ ነቲ ስጋኡ ድማ ርእሱ እዩ፣ ማለት ንማሕበር ኢሉ የሱስ ክርስቶስ ርእሲ ናይታ ስጋኡ ከም ዝኾነ ነጊሩና ኣሎ። ኣብ ኤፌሶን ምዕራፍ 1 ቁጽሪ 22 23 ከይድና ክንሪኦ ከለና ኸዓ፣ ብኹሉ ርእሲ ምእንቲ ክኸውን ርእሲ ነታ ማሕበር ወፈዮ ኢልና ኣሎ። ምስ ተንስአ፣ ምስ ዓረገ፣ ርሑቕ ኣብ ልዕሊ ኩሎም ሕልቅነታትን ስልጣናትን ምስ ተቐመጠ፣ ርእሲ ኮይኑ ነታ ማሕበር ከም ዝወፈዮ ቃል ኣምላኽ ነጊሩና ኣሎ። እግዚኣብሔር ኣምላኽ ይመስገን። እቲ ርእሲ ምዃኑ ኣብ ርእሲ እዚ ኸዓ ምልስ ኢልና እንተ ደኣ ርኢናዮ፣ ኣብዚ ቆሎሴ ምዕራፍ 2 ኣብ ቁጽሪ 10፣ ንሱ ርእሲ ኩሉ ሕልቅነትን ስልጣንን እዩ፣ ንስኻትኩም እውን ብኡ ተመሊእኩም ኣለኹም ኢሉ። ርእሲ ኩሉ ወይ ከዓ ኣብ ልዕሊ ኩሉ ምልኪ፣ ስልጣን፣ ግዝኣት ዘለዎ ከም ዝኾነ ነጊሩና ኣሎ። እግዚኣብሔር ኣምላኽ ይመስገን። ኣብዛ ክፍሊ ጽሕፍቲ እዚኣ ብዛዕባ እቲ ምንጪ ዝብል ሓሳብ እዩ ዘለዎ። እቲ ርእሲ ክብል ከሎ፣ ምስቲ ኣብ ቀዳማይ ቆሮንቶስ ምዕራፍ 11 ዘሎ ከይድኩም ክተነጻጽርዎ ትኽእሉ ኢኹም። ሕጂ ኣብኡ ነዊሕ ግዜ ኣይክወስድን እየ። እግዚኣብሔር ኣምላኽ ይመስገን። ኣብዚ ቆሎሴ ዘለናዮ ምዕራፍ 1 ኣብ ቁጽሪ 24 ከኣ፣ "ሕጂ በቲ ምእንታኹም ዝኾነ ጸበባ ይሕጐስ ኣለኹ፣ ምእንቲ ስጋኡ፣ ንሳ ድማ እታ ማሕበር እያ። ብስጋይ ነቲ ጎደሎ መከራ ክርስቶስ እምልእ ኣለኹ" ኢሉ፣ እታ ማሕበር ስጋ ክርስቶስ ከም ዝኾነት ነጊሩና ኣሎ። የሱስ ክርስቶስ ከኣ ርእሲ ከም ዝኾነ ነጊሩና ኣሎ። ኣብቲ ርእሲ ምጽናዕ ይብለና ኣሎ ቃል እግዚኣብሔር። እታ ናብ ምጽናዕ ተተርጒማ ዘላ ቃል ኣብዚ ክራተኦ ትብል ክትከውን ከላ፣ ንኹሉ ተቃውሞን ንኹሉ ዝዓግተካን ጥሒሱ ክኸይድ፣ ሰንጢቑ ክኸይድ ዝኽእል ሓይሊ። ስለዚ ተወፋይነት፣ ርትዒ፣ ርድኢት፣ እምነት። ናብቲ ርእሲ ከይትጽጋዕ፣ ኣብኡ ኸዓ ከይትጸንዕ ዝዓግተካ ዘበለ ኩሉ ስዒሩ ክኸይድ ዝኽእል ብርታዐ ዝገልጽ ሓሳብ እዩ ዘለዎ። እታ ማሕበር ከምታ ቅድም ኣቢለ ዘንበብክዎ ኣብቲ ግብረ ሃዋርያት ምዕራፍ 2 ቁጽሪ 42 ብትምህርቲ ሃዋርያት ጸኒዖም ነበሩ ኢሉና ዘሎ ንሳ እያ እታ ቃል። ብኽልተ መንገዲ ኢና ኣብቲ ርእሲ ንጸንዕ። ሓደ ብምህሮ ማለት ብምህሮ መንነት ክርስቶስ። እቲ መጽሓፍ ቅዱስ ዝምህሮ ምሉእ ንጹር ስእሊ ምህሮ ክርስቶስ ክሳዕ ዘይሓዝና ኣብ ክርስቶስ ጸኒዐ ኣለኹ ክንብል ኣይንኽእልን ኢና። ማለት ኣብ ክርስቶስ ምጽናዕ ሳብጀክቲቭ ኣይኮነን፣ ኦብጀክቲቭ እዩ። ካባና ወጻኢ ዝኾነ መዐቀኒ ኣሎ። ኣብ ሚዛን ከይድካ ክትምዘን ከለኻሲ፣ ኣነሲ ክንድዚ ኪሎ ይስምዓኒ ዘሎ ክትብል ኣይትኽእልን ኢኻ። ኣነ ክርስትያን ክርስትያን እዩ ዝስምዓኒ ዘሎ፣ ኣነ ኣብ ክርስቶስ ዝጸናዕኹ ዝጸናዕኹ እዩ ዝስምዓኒ ዘሎ ክንብል ኣይንኽእልን ኢና። ካባና ወጻኢ ዘሎ ንቀበላ ኣይንቀበላ፣ ይሰማዓና ኣይሰማዓና፣ ክርስቶስ መን ከም ዝኾነ ተነጊሩና ኣሎ ብቓል ኣምላኽ። ኣብኡ ጸኒዕና ኣለና፣ ጸኒዕና ኣለና፣ ኣብኡ ይጸናዕናን፣ ይሰማዓና፣ ይምሰለና ኣይምሰለና ኣይጸናዕናን። ስለዚ ብምህሮ ክርስቶስ ኢና ኣብኡ ንጸንዕ። ስለዚ ኸዓ መን እዩ ክርስቶስ ንምሃር ይግባእ፣ ክንፈልጥ ይግባእ። ካልኣይ ክፍለ ዘመን፣ ሳልሳይ ክፍለ ዘመን፣ ራብዓይ ክፍለ ዘመን፣ ሓሙሻይ ክፍለ ዘመን፣ ደሓር ከኣ 19፣ 20፣ መበል 21 ክፍለ ዘመን ኣንጻር እምነት ክርስትና ሰይጣን ብነድሪ ውግእ ዝኣወጀሉ ኣሎ እንተ ደኣ ኮይኑ፣ ኣብ ምህሮ መንነት ክርስቶስ እዩ። ስለዚ ብቐሊሉ እንተ ደኣ ክንውሰድ ኮይንና፣ ንዕኡ ብዘይምርዳእና ኢና ንውሰድ። ክንጸንዕ እንተ ኮይንና ኸኣ፣ ንዕኡ ብምርዳእና ኢና ንጸንዕ። እግዚኣብሔር ኣምላኽ ይመስገን። ቃል ኣምላኽ ክነግረና ከሎ፣ ኣብ ካልኣይ መልእኽቲ ዮሃንስ ቁጽሪ 9፣ ሓንቲ እያ እታ ምዕራፋ፣ እቲ ጎበዝ ዘብል ብምህሮ ክርስቶስ እውን ዘይጸንዕሲ ኣምላኽ የብሉን ኢሉና። ጎበዝ ዘብል ክብለና ከሎ፣ ቁሩብ ሚዛኑስ ዘይሕሉ ዝዘዙ፣ ካብቲ ቅኑዕ ምህሮ፣ ካብቲ ኦብጀክቲቭ ትሩት ጎበዝ ዘብል ይብለና ኣሎ። ቀጺሉ ክነግረና ከሎ፣ ብምህሮ ክርስቶስ ዘይጸንዕ። ስለዚ ብምህሮ ክርስቶስ ከይጸናዕና ብክርስቶስ ጸኒዐ ኣለኹ ክንብል ኣይንኽእልን ኢና። ቀጺሉ ክነግረና ከሎ ከምዚ ኢሉና ኣሎ፣ እቲ ኣብቲ ምህሮ ዝጸንዕ ንሱ ኣቦን ወድን ኣለውዎ። ዝኾነ ይኹን ናባኻትኩም እንተመጸ እሞ ነዚ ምህሮ እዚ እንተዘየምጽአ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ ኢልና ኣሎ ቃል እግዚኣብሔር። ምኽንያቱ ሓንሳእ ናብቲ ቤትና ምስ ኣተወ እንታይ ዓይነት ዕንወት ከም ዘምጽኣልና፣ እንታይ ዓይነት ዝምርዝ ሓሳብ ናብቲ ኣእምሮና ከም ዘእቱ ኣይንፈልጥን ኢና። ሒደት ማይ ብሒቑ ንብዘሎ እቲ ብሒቑ እዩ ዘምጽጾ ወይ ከዓ ዘብክዖ፣ ከምኡ ከዓ ናብቲ ሕብረትና ከምኡ ይኸውን እዩ። ስለዚ እታ ቀዳመይቲ እንጸንዓሉ መንገዲ ኣብ ክርስቶስ ንኽንጸንዕ ቅኑዕ ምህሮ ክርስቶስ እዩ። እቲ ኣንፎርቹነት ዝኾነ ነገር ከዓ ንሕና፣ 60 ዓመት ኮይንዎ ኣሎ። ኤግዛክትሊ ቁሩብ ሕጂስ ይሓልፎ እውን ኣሎ ማለት እዩ። 1965 እዩ ኣብተን ናይ ኦርቶዶክስ ቸርችታት እቲ ሪቫይቫል ተጀሚሩ። ክሳዕ ሕጂ ንጹር ምህሮ የብልናን፣ ብፍላይ ኣብቲ ዶግማ ኢልና እንብሎ ማለት እዩ። ስለዚ በብዝመሰለና ኢና ንኸይድ። ናይ ሓቂ መዐቀን ኣብ ውሽጠይ ኣሎ፣ ንዓይ፣ ንዓኻ ውሽጥኻ ኣሎ፣ ንዓኺ ውሽጥኺ ኣሎ። ከምዚ ክሳዕ ዝኾንና ብሕብረት ክንዓቢ ኣይንኽእልን ኢና። ብሕብረት ምዕባይ ክህሉ እንተ ደኣ ኮይኑ ኣብቲ ርድኢት ሕብረት ሓቂ ክንመጽእ ኣለና። እቲ ዘሎና ርድኢት እቲ ምህሮ ኣብ ሓደ ክበጽሕ እንተ ደኣ ኮይኑ ኸዓ ኮፍ ኢልና ንምሃር ኣድልየና እዩ። ኣብ ትሕቲ ሓደ መሪሕነት ተማእዚዝና ማለት እዩ። እግዚኣብሔር ኣምላኽ መስገን። እዚ ሕጂ ዘሎ ጽቡቕ እዩ። እዚ ማስ ሚድያ ግን ብኡ መጠን ከኣ ክንድቶም እንሰምዖም ክንድኣቶም ዝተፈላለየ ሓሳባት ስለ ዘሎና ክንድቲ ምብዛሕና ከኣ ክንድኡ ፍልልይ ርድኢት ይህልወና እዩ። ስለዚ፣ ስትራተጂክ ጌርካ ክውሰድ ዝግብኦ ሓደ ብሓባር ክንዓቢ እንተ ደኣ ኮይንና ኣብ ክርስቶስ ክንጸንዕ ብሓንሳእ እንመሃረሉ መንገዲ ምግባር እዩ ማለት እዩ። ካልኣይ ኣብቲ ርእሲ እንጸንዓሉ መንገዲ ሕብረት ምስ ክርስቶስ እዩ። ሕብረት ክንብል ከለና ብንጽህና፣ ብቅድስና ምንባር፣ ኣብ ብርሃን ምንባር፣ ከምቲ ንሱ ኣብ ብርሃን ዘሎ ኣብ ብርሃን ምንባር። ምስኡ ጥዑይ ሕብረት ክሳዕ ዘየለና ኣብ ክርስቶስ ጸኒዐ ኣለኹ ክንብል ኣይንኽእል ኢና። ኣብ ወንጌል ዮሃንስ ምዕራፍ 15 ቁጽሪ 1 ክሳዕ 10 ዘሎ ዝነግረና ንሱ እዩ። ኣነ እቲ ጉንዲ ወይኒ እየ፣ እቲ ተኻሊ፣ እቲ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ ኢሉ ኣባይ ጽንዑ ኢሉና ኣሎ። ኣብ ቁጽሪ 8 ምስ በጽሐ ኣብኡ ምጽናዕ ማለት ወደ መዝሙርነት ማለት እዩ ኢሉና ኣሎ። ወደ መዝሙርነት ማለት ከዓ ቃሉ ኣባና ሓዲሩ ገበርቲ ቃል ምስ እንኸውን እግዚኣብሔር ኣምላኽ ይመስገን። ኣብዚ ቀዳማይ መልእኽቲ ዮሃንስ ከዓ ክነግረና ከሎ ምዕራፍ 1 ካብ ቁጽሪ 5 እግዚኣብሔር ብርሃን ምዃኑን ኣብኡ ኸዓ ሓንቲ እኳ ጸልማት ከም ዘየልቦን እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ። ምስኡ ሕብረት ኣሎና ኢልና ኣብ ጸልማት እንተተመላለስና ንሕሱ፣ ሓቂ እውን ኣይንገብርን ኢና ዘሎና። ሕጂ ናብኡ ኣይክኸይድኒ። ሓቂ ምግባር ማለት ኣብ ወንጌል ዮሃንስ ምዕራፍ 3 ቁጽሪ 21 እቲ ከም ብሓድሽ ዝተወልደ ሰብ ካብ ላዕሊ ዝተወልደ ኢሉና ዘሎ ኣብ ውሽጢ ኣምላኽ ዘሎ ሰብ ከም ብሓድሽ ከም ዝተወልደ እውን ዝፍለጦ እቲ ሱስ ዝነብሮ ናብራ ማለት እዩ። ስለዚ ከም ዝደሓኑ ከም ብሓድሽ ከም ዝተወልዱ ኣመንቲ ከም ዝኾኑ ኣይኮንናን ንገብር ዘለና። ኣመንቲ ኢና። ናብራና ግና ንዕኡ ዝገልጽ ኣይኸውንን ኣሎ እዩ ዝብለና ዘሎ። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። መን ንሓድሕድና? ንሕና ምስ ንሕና ጌርና ኢና ንወስዶ። ሓቀይ ግን እቲ ዓውደ ንባብ ክንሪኦ ከለና ኣምላኽ ምሳና፣ ንሕና ምስኡ፣ ንሱ ኸኣ ምሳና። ኣብ ብርሃን ክንነብር ከለና ኣብቲ ህይወትና እትዊ እዩ ዝኸውን። ኣብ ውሳኔታትና፣ ቢዝነስ ክንገብር ከለና፣ ኣብ ቦታ ስራሕ ክንከይድ ከለና፣ ኣብቲ እንገብሮ ትራንዛክሽን ኣብ ኩሉ ኣምላኽ እትዊ ይኸውን። ንሕና ኸኣ ኣብቲ ናቱ ዘበለ ኩሉ ተኻፈልቲ። ብሓጺሩ ሕብረት ክብለና ከሎ ሰብ ሽርካ ማለት እዩ፣ ፓርትነርሽፕ። እታ ኮይኖንያ ኢልዎ ዘሎ ኣብቲ ህይወትና ኩሉ ፓርትነር ይኸውን፣ ንሕና ኸኣ ኣብ ኩሉ እትዋት ንኸውን። ስለዚ ከምቲ ንሱ ኣብ ብርሃን ዘሎ ኣብ ብርሃን ምስ እንመላለስ ኣብቲ ብርሃን እቲ ወንጌል እዚ ትኽክል እዩ፣ እዚ ኸኣ ትኽክል ኣይኮነን ኢሉ እቲ ምህሮ ቃል ኣምላኽ ኣብ ዝምህረና ኣብ ብርሃን ምስ እንነብር ንሱ ኣብቲ ህይወትና ሕቡር ይኸውን፣ ንሕና ኸኣ ኣብኡ ሕቡራት ንኸውን። ብድሕሪኡ ጥራሕ ኢና ብውህበትና ከነገልግል ንኽእል። ብጥዑይ ምህሮ ኣብቲ ርእሲ ምስ እንጸንዕ፣ ብንጽህና ህይወት ምስኡ ብሕብረት ምስ እንነብር፣ ኣብኡ ምስ ጸናዕና፣ እግዚኣብሔር ኣምላኽ መስገን፣ ብውህበትና ነገልግል። ከምዚ ኢሉና ኣሎ። ናብቲ ቆሎሴ ተመሊሰ ኣለኹ። ኣብቲ ብዘሎ ስጋ ኢሉና ኣሎ። ረኣይዋ ኢኹም። ሕጂ ከይድኩም ኣብቲ ካልእ ቋንቋታት ከተንብብዎ ትኽእሉ ኢኹም። እታ ኣብቲ ተተርጒማ ዘላ ካብቲ ትርጉም እያ፣ ሓረግ ኤክስ ሆው። ስለዚ ምንጪ ናይቲ ምዕባይ ካብቲ ርእሲ እዩ ዝምንጩ ይብለና ኣሎ። እቲ ንምዕባይ ዝኸውን ብውህበትና ምግልጋል ካብኡ ዝፍልፍል፣ ካብኡ ዝወፅእ፣ ካብኡ ዝምንጩ ማለት ኣብኡ ክሳዕ ዘይጸናሕናስ ነቲ ምንጪ ኮሊፍናዮ ኣለና። ብምህሮ ኣብኡ ብዘይንጸንዓሉ ግዜ፣ ብንጽህና ህይወት እውን ኣብኡ ኣብ ዘይንጸንዓሉ ግዜ፣ እቲ ካብኡ ብኣና ኣቢሉ ንምህናጽ ካልኦት ክሓልፍ ዝግብኦ በረኸት ተዓጊቱ ኣሎ። እዚ ካብኡ እዩ ዝመጽእ ኢልና ኣሎ። ኣብኡ ጽንዑ ኢልና ዘሎ። እታ ኤክ ካብ ሓደ ምምንጫው ምውፃእ ዝብል ሓሳብ ኣለዎ። እታ ካብኡ ወይ ኡ ተተርጒማ ዘላ ሆው ትብል ከዓ ሕቲ ጀነቲቭ እያ፣ ወይ ከዓ ጀነቲቭ ኣፕሌቲቭ ክትከውን ከላ ምንጪ፣ ጀነቲቭ ኦፍ ሶርስ እዩ ዝነግረና ዘሎ። ስለዚ ንምዕባይ ነታ ማሕበር ዘድልያ ዘበለ ኩሉ ካብቲ ርእሲ፣ ካብ ክርስቶስ ጥራይ እዩ ዝምንጩ። ኣብኡ ክሳዕ ዘይጸናሕና ዝገበርና እንተገበርና ክንዛረብ ንኽእል ኢና፣ ክንዝምር ንኽእል ኢና፣ ኩሉ እቲ ቴክኒካል ክንገብር ንኽእል ኢና፣ መልክዕ ኣምልኾ ኣለና። እቲ ሓይሉ ግን ኣብቲ ኣምልኾ ዘሎ ሓይሊ ግን ዝኸሓድዎ ሰባት ኢና ንኸውን። ኩሉ ኣሎ፣ እቲ ሓይሊ ግን ዘየለ እዩ ዝኸውን እሞ፣ ስለዚ እቲ ቃል ኣምላኽ ክነግረና ከሎ ብዘሎ እቲ ስጋ ካብቲ ርእሲ ካብ ክርስቶስ ብዝምንጩ እዩ ፋንክሽን ዝገብር። ንመሪሕነት፣ ንስልጣን፣ ንምግዛእ፣ ንምግልጋል ዝኸውን ጸጋ፣ ንምህናጽ ዝኸውን ሶርስ ኩሉ ካብኡ እዩ ዝመጽእ። እግዚኣብሔር ኣምላኽ ይመስገን። ቅልጥፍ ኢለ ክኸይድ እየ። ብሓደ ተደጋጊፉን ብሓደ ተጋጢሙን ዝብላ ቃላት ኣለዋ። ኣብኣተን ንእሽተይ ተዛሪበ፣ እታ መልእኽተይ ብሰዓተይ ክውድእ እየ። እታ ተደጋጊፉ ትብል ዘላ ቃል ረኣይዋ ኢኹም። ኤፒ ከረግኦ ትብል ቃል እያ። መሰረቱ እታ ቃል ኣብ ልዕሊ መዘምራን ትብል ቃል እያ። እታ ቃል ከዓ ታሪኻዊ ኣመጻጽኣ ኣለዋ። ኣብ ግሪኽ ቀደም እታ ቃል ብኻበይ ከም ዝመጸት ክነግሩና ከለዉ፣ ሓደ ምርኢት ዘርእዩ ዝተወሰኑ ሰባት ምስ ተዳለዉ፣ ምርኢት ከኣ ከነርኢ ኢና ኢሎም ምስ ኣፍለጡ፣ ድሕሪ ዝተወሰነ ግዜ ገንዘብ ሓጺርዎም፣ እቲ ዝመደብዎ መደብ ገዲፎምዎ። ደሓር ሓደ ሃብታም ሰብኣይ ምስ ሰምዐ፣ ኣበይ ደኣ ኣትዮም እቶም ከምዚ ዝበሉ፣ ገንዘብ ውሒድዎም እዩ፣ ኣነ ገንዘብ ክህቦም እየ ኢሉ፣ እቲ ዝሃቦም ገንዘብ ነቲ ምርኢት ጥራሕ ዝኣክል ኣይኮነን፣ ዘመኖም ብምሉእ በሊዖም ክውድእዎ ዘይክእሉ ኣይኮነን፣ ንሳቶምስ ደቆምን ደቂ ደቆምን በሊዖም ክውድእዎ ዘይክእሉ ዝኣክል ዝተርፍ ኣኽል ታርፍ ውህበት ልግሲ ሂብዎም። ካብኡ ንደሓር ብብዝሒ ብልግሲ ንዝወሃብ ውህበት ኤፒኮሮጊያ ተባሂሉ ክጽዋዕ ጀሚሩ። ስለዚ ካብቲ ርእሲ ምንጪ ምንጩ ናብ ኩላቶም እቶም ኣካላት ኮይንና ክንጋጠም ከለና፣ ብኣይ ኣቢሉ ካብቲ ርእሲ ናባኻትኩም ዝሓልፍ፣ ብኣኻትኩም ኣቢሉ ናባይ ዝሓልፍ፣ በቲ ሓደ ኣቢሉ ናብቲ ሓደ ዝሓልፍ፣ ኩላትና ኣካላት ኣብታ ስጋ ክርስቶስ ክንከውን ከለና፣ ካብቲ ርእሲ ንቕበሎ፣ ናብቶም ካልኦት ከኣ ነመሓላልፎ ዝኣክል ዝተርፍ ውህበት ልግሲ ዝኾነ ውህበት ከም ዘሎና እቲ ቃል ኣምላኽ ዝነግረና ዘሎ። ነዚኣ ሒዝናያ ከለና ምሳይ ክተውጽኡ ተኽኢልኩም ኣብ ኤፌሶን ምዕራፍ 4 ቁጽሪ 16። ኤፌሶን ምዕራፍ 4 ቁጽሪ 16። እተን ኣብዚ ዘለዋ ቃላት ኩላተን ኣብኡ ኣለዋ። ሓንቲ ከነቕልበላ ዝደሊ ቃል ከኣ ኣብኡ ኣላ። ብዘሎ እቲ ስጋ ብደገፍ፣ እታ ቃል ብደገፍ ተተርጒማ ዘላ ኣብዚ፣ እታ ኤፒኮሮጊያ ትብል ቃል እያ። እቲ መመላገቢኡ እናተተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ኢለና ኣሎ። ንነፍሲ ወከፍ፣ ንልቢ፣ ንሳምቡእ፣ ንኹሊት፣ ንኹላተን ገግብረን ተመዲቡለን ከም ዘሎ፣ እቶም ኣመንቲ ናብ ሕብረት ክንመጽእ ከለና ኸኣ ኩላትና ነፍሲ ወከፍና ክንገብሮ ተመደበልና፣ ብኣምላኽ ተሰሪዑ ዝተዋሃበና God given assignment ኣሎና ኩላትና። እሱ እቲ ቃል ኣምላኽ ዝነግረና ዘሎ። ስለዚ ክንዓቢ እንተ ደኣ ኮይንና፣ ነፍሲ ወከፍና ውህበቱ እንታይ ምዃኑ ምስ እንፈልጥ፣ ነቲ ብውህበትና ከነገልግለሉ ዘድልየና ዓይነት ምድላው ምስ እንዳሎ፣ ብውህበትና ምስ እነገልግል ማለት፣ እታ ብኣይ ኣቢላ ናባኻትኩም፣ ናብታ ማሕበር፣ ናብ ስጋ ክርስቶስ ክሓልፍ እተመደበ በረኸት ወይ ከኣ ንምዕባይ ዝኸውን ውህበት ጸጋ ኣባይ ምስ በጽሐ ከይዕገት፣ ኣባኺ ምስ በጽሐ ከይዕገት፣ ኣባኻ ምስ በጽሐ ከይዕገት፣ ብጥዑይ ምህሮ፣ ብጥዑይ ርድኢት፣ ብጥዑይ ሕብረት፣ ብናብራ ንጽህናን ቅድስናን ምስቲ ርእሲ ምስ እንጸንዕ፣ እቲ ውህበት ብኣና ይሓልፍ። ስለዚ ብሕብረት ምዕባይ ክንብል ከለና፣ ካብቲ ሓደ ብሕብረት እንዓብየሉ መንገዲ፣ ኣብቲ ርእሲ ብደረጃ ውልቀ ሰባት ጸኒዕና፣ እቲ ብኣና ክሓልፍ ተባሂሉ ኣብታ ስጋ ክርስቶስ ኣምላኽ በቲ ልዑላዊ ኣምላኻዊ ኣሰራርዕኡ ሰሪዑ ዘቐመጠና፣ እቲ ውህበት ብኣይ ክሓልፍ፣ እቲ ንምህናጽ ዘድሊ ብኣይ ክሓልፍ ኣቨይለብል ምስ እንኸውን ጥራይ እዩ። እቲ ብኸምዚ ሕጂ እንኸዶ ዘሎና፣ እቶም ኣመንቲ ሲ ናብ ማሕበር ክመፁ ከለዉ ክግልገሉ ኢሎም እምበር ከገልግሉ ኢሎም ኣይመፁን እዮም። እቲ ተሓሳስባና፣ እቲ ሜንታሊቲ፣ ክንመፅእ ከለና ክንግልገል ኢልና ኢና፣ ካስተመርስ ኮይንና ኢና ንመፅእ። ክንህብ ተዳሊና ኣይንመፅእ ኢና፣ ክንቅበል ተዳሊና ኢና ንመፅእ። ክንህብን ክንቅበልን ተዳሊና ክንመፅእ እቲ ቃል እግዚኣብሔር ዝነግረና። እግዚኣብሔር ኣምላኽ መስገን። ስለዚ እታ ቃል ኣብ ዘላ ኤፒኮሮጊያ ኢልና ኣሎ። ግሳዊ ቅጽል እያ ወይ ከዓ ፓርቲሲፕል እያ። ህልው እዋን እዩ። ስለዚ ኩሉ ሳዕ ብኣይ ዝሓልፍ ኣሎ፣ ኩሉ ሳዕ ብኣኻ ዝሓልፍ ኣሎ። ኩሉ ሳዕ ክብለና ከሎ ብህይወት ክሳዕ ዘለና። ወይ ብጉጉይ ርድኢት ምህሮ መንነት ክርስቶስ ተዘይተዓጊቱ ወይ ከዓ ሕብረት ብዘይምህላው ኣብ ሓጢኣት ብምንባርና እንተዘይተዓጊቱ ብህይወት ክሳዕ ዘለና ኣምላኽ ብጽዋዓኡን ብውህበቱን ኣይጠዓስን እዩ እሞ በቲ ዝሃበና ውህበት ብህይወት ክሳዕ ዘለና ብኣና ዝሓልፍ ጸጋ ኣሎ። ኣብ ርእሲኡ ግን እታ ቃል ተደጋጊፉ ተተርጒማ ዘላ ፓሲቭ ቮይስ እያ። ኣብቲ ሰዋስው ተገብረኣዊ ዓምዲ እዩ። ካልእ ኣካል እዩ ብኣና ዝጥቀም። ኣምላኽ እዩ ብኣና ዝጥቀም። እቲ ርእሲ እዩ ብኣና ዝጥቀም። ናትና ጻዕሪ እውን ኣይኮነን። ናትና ምግዛእ ይሓትት እዩ። ናትና ሳብሚት ምግባር ንዕኡ ይሓትት እዩ። እቲ ግብሪ ዝገብር ግና ንሱ እዩ። እግዚኣብሔር ኣምላኽ ይመስገን። ስለዚ ንዕኡ ክንግዛእ ከሎና ብኣና ይዓይ፣ ብኣና ይጥቀም። ገሌና ንምምስካር፣ ገሌና ንምጽላይ፣ ገሌና ኸ ሕጂ ሓደ ግዜ ሲ፣ ሰባኺ እንዲ ኣነ ሰባኺ ኮይነ ድሓር፣ ኣብቲ ቸርች ሲ ሎንሊ ተሰሚዕኒ ኣሎ። Nobody is there። ዋላ እዚ ኩሉ ሰብ ከሎ ሲ በይነ እየ። ዋላ ኣምላኽ እውን ምሳይ ዘለዎ ኮይኑ እውን ኣይስማዓንን እዩ። ስለዚ ሓደ ድልድል ዝበለ እዩ ካብቲ ቸርች እሞ ድሓር፣ ኣምሊኽና ኣቢልና ክንውድእ ከለና ድሓር ኣብቲ ቅድሚት ከዓ ከይደ ሰላም ክብል ከለኹ ሕቑፍ ኣቢሉ "ፓስተር, we love you" ኢልኒ። ስለዚ ኣምላኽ መፅእ ኣቢሉ ሕቑፍ ከም ዘብለኒ ኮይኑ ይሰሚዕኒ። ስለዚ እታ መዓልቲ እቲኣ ኣገልግሎቱ ንዓይ ንሳ እያ ማለት እዩ። ንመን ብምንታይ ከም ነገልግሎ ኣይንፈልጥን ኢና። ክንህብን ክንቅበልን ኢልና ምስ እንመጽእ ክሳዕ ጥዑይ ሕብረት ምስኡ ዘሎና እግዚኣብሔር ኣምላኽ ይመስገን። ኣብቲ ጥዑይ ምህሮ ክሳዕ ዝጸናዕናን እንታይ ኢልዎ ሳሙኤል ንሳኦል፣ "እዚ ኩሉ እዚ ትንቢት እዚ ዝበልኩኻ ቃል ምስ ተፈጸመስ ብድሕሪኡ ኣምላኽ ምሳኻ እዩ" እሞ እንታይ ኢልዎ? እ? እወ፣ እታ ቃል ናይ፣ እታ ሓረግ ናይ ዕብራይስጥ ዘላ፣ "ኢድካ ዝረኸቦ ዘበለ ግበር፣ ዝግበር ኣብ ቅድሜኻ ዝጸንሐ ዘበለ ግበር።" ሓንሳእ ኣብኡ ብጥዑይ ምህሮ ጸኒዕና ክሳዕ ዘለና፣ ብጥዑይ ሕብረት ክሳዕ ዘለና፣ ክሳዕ ዘለና ንነብር ክሳዕ ዘለና፣ ብድሕሪኡ ዝግበር ዘበለ ኣብ ቅድሜና ዝጸንሐና ዘበለ ኩሉ ክንገብር እግዚኣብሔር ምሳና እዩ ዝኸውን። ግድነት ኣይኮነን ራእይ ክንርኢ፣ ግድነት ኣይኮነን ድምፂ ክንሰምዕ፣ ክንሓልም። ከምታ ዘለናያ ከለናስ እግዚኣብሔር ይጥቀመልና እዩ። ዝግበር፣ ክግበር ዘለዎ ኢድካ ዝረኽቦ ዘበለ ኩሉ ኣፍካ ክፈት። እግዚኣብሔር ይጥቀመልካ እዩ፣ ይጥቀመልክ እዩ። ህይወትካ ትርጉም ኣለዎ፣ ዕላማ ኣለዎ፣ ትርጉም ኣለዎ። ንእንጌራ ንምብላዕ በሊዕኻ ኸዓ ንሙማት ጥራሕ ኣብዚ ምድሪ እዚ የለኻን። ዘለዓለማዊ ትርጉም ኣለዎ። ምንባርና ዘለዓለማዊ ዕላማ ኣለዎ። መዓይቲ ኣምላኽ ኮይንና እቲ እግዚኣብሔር ኣብ ገጽ ምድሪ ፈጺሙ ንዘለኣለም ክነብር ዝመደቦ ምኽሩ ኣብኡ ኣብቲ ናቱ ዕዮ ኣእትዩና ኣሎ። ክእለት፣ ውህበት፣ ጸጋ ሂቡና ኣሎ እግዚኣብሔር ኣምላኽ ይመስገን። ስለዚ እቲ ቃል ኣምላኽ ክነግረና ከሎ፣ ካብኡ ብዘሎ እቲ ስጋ ይብለና ኣሎ። ካብቲ ርእሲ ብዘሎ እቲ ስጋ ይላገብን ይተኣሳሰርን ኢልና። ሕጂ ንሕና ደቂ ሓደ ሰብኣይ፣ ደቂ ሓንቲ ሰበይቲ እውን ተሰማሚዕና ክንነብር ንሽገር ኢና። ሕጂ እቶም ገሊኦም እንታይ ይብሉ? "ጽናሕ ኣቦ፣ ኣቦይ ጥራሕ ይሙት እሞ" ይበሃሉ ማለት እዩ። እሱ ጽላል ክሳዕ ዘሎ፣ እሱ ሓቋፊ ኮይኑ ክሳዕ ዘሎ ስቕ ኢሎም ይጸንሑ። ድሕሪኡ ግን ከም ጓኖት ዓይነት ይኾኑ ማለት እዩ። ካብ ዝተፈላለዩ ስድራ ቤት መጺና ከምዚ ክንከውን ከለና፣ እቲ ግጥጥም ክሊክሽ ኮይኑስ እቲ ግጥጥም ከነብል ኣይንኽእልን ኢና። ካብቲ ርእሲ ዝምንጩ፣ ካብቲ ሓደ ርእሲ ዝምንጩ ብኹላትና ፍሎው ክገብር ከሎ ግና እግዚኣብሔር ኣምላኽ ይመስገን፣ ብዘሎ እቲ ስጋ ካብኡ ካብቲ ርእሲ ብዝመጽእ ኤፒኮሮጊያ ምልጋብ ይኸውን፣ ምግጣም ይኸውን፣ ምውሳኽ ይኸውን፣ ምህናጽ ይኸውን። እግዚኣብሔር ኣምላኽ ይመስገን። እቲ ቃል ኣምላኽ ዝነግረና ዘሎ እዚ እዩ። እታ ቀዳመይቲ እታ ኤፒኮሮጊያ ትብል ቃል ኣብኡ ኣላትና። እታ ካልኣይቲ ተነጊሩና ዘሎ ኸኣ ምልጋብ ትብል እያ። ብሓደ ተጋጢሙን ኢልና ኣሎ። እቲ ስጋስ ብሓደ ተጋጢሙ። ብኽልተ ቃላት ዝቖመት ቃል እያ። እታ ቃል ኣብኡ ዘላ ብሕብረት ምግጣም ዝብል ሓሳብ ኣለዋ። እቲ ቃል በቲ ሓደ ሸነኹ ኣብ ግብሪ ሃዋርያት ምዕራፍ 9 ቁጽሪ 22 ንረኽቦ ኢና። ሳውል ግና እናበርትዐ ኸደ፣ ነቶም ኣብ ደማስቆ ዝነብሩ ኣይሁድ ከኣ የሱስ እቲ ክርስቶስ ምዃኑ ብምግሃዱ ኣፎም የትሕዞም ነበረ። እታ ቃል ኣፎም የትሕዞም ዝነበረ ተነጊሩና ዘሎ ስምረት መጎተ። ከምዚ ንፉዕ ጠበቓ ወይ ከኣ ንፉዕ ፈላስፋ ኣርጉመንት ከምጽእ ከሎሲ፣ ኣብቲ ውሽጢ እቲ ኣርጉመንት ዝኣቀራርብኡ ነቲ ኣርጉመንት ንገዛእ ርእሱ ዘፍርስ ዝኾነ ይኹን ሃጓፍ ዘይህብ ዝብል ሓሳብ እዩ ዘለዎ። ኣብዚ ሕጂ ዘለናዮ ግና ብዛዕባ ስምረት ናይታ ስጋ ክርስቶስ ቀዳድ ንጸላኢ ዘይህብ ዝብል ሓሳብ ክህብ እዩ ነጊሩና ዘሎ። ኣብ ግብሪ ሃዋርያት ምዕራፍ 16 ኣብ ቁጽሪ 10 ኸኣ፣ ንሱ ራእይ ምስ ረኣየ ወንጌል ክንሰብከሎም ኣምላኽ ከም ዝጸዋዕና ተረዲእና ኢለና ኣሎ። ስምረት ርድኢት። ኣብቲ ሓሳቦም እስኪ ዝኾነ ይኹን ንጥርጥር ወይ ንምውልዋል ቀዳድ ሃጓፍ ዘይህብ ርድኢት ክገልጽ። ስለዚ ንመጎተ ንሓሳብ ርድኢት ክገልጽ ረኺብናዮ ኣሎና። እቲ ክገልጽ ረኺብናዮ ኣሎና። ኣብ ቀዳማይ ቆሮንጦስ ምዕራፍ 2 ቁጽሪ 15ን 16፣ ንእግዚኣብሔር ክምህሮ ኢሉ እታ ቃል ኣብኡ ኣላትና። ኣብዚ ዓንተወይ ዘንበብክዎ ኤፌሶን ምዕራፍ 4 ቁጽሪ 16፣ ኣብዚ ሕጂ ዘለናዮ ቆሎሴን ከኣ ንስምረት ምልጋብ እቲ ስጋ ክርስቶስ ማለት፣ እዚ በዚ ዝመጽእ ዘሎ ዓጽምስ ነዚ በዚ ዝመጽእ ዘሎ ዓጽሚ ኣብዚ ክራኸቡ ከሎ ኣይኩርኩሕን እዩ። ከተብል ከለኻሲ ስለዚ ካብቲ ርእሲ ብዝመጽእ ምንጪ ክንላገብ ከለና ውህደት ኣሎ፣ ምግጣም ኣሎ፣ ምልጋብ ኣሎ፣ ስምምዕ ኣሎ፣ ስምረት ኣሎ። እቲ ሓደ ክዛረብ ከሎስ እንታይ ማለት ምዃኑስ ኣብቲ ውሽጡ እቲ ግጥጥም፣ እቲ ልግብ የብል። እዚ ምስ ዝኸውን፣ ካብቲ ርእሲ እዚ ክልቲኡ ሕጂ ዝጠቐስናዮ ምስ እንኸውን፣ ብምዕባይ ኣምላኽ ትዓቢ ኢኻ ኢልና። ሕጂ ብምዕባይ ኣምላኽ ክብለና ከሎ ጀነቲቭ እዩ። እቲ ምዕባይ ካብ ቅድም ካብ ኣምላኽ እዩ ዝመጽእ እዩ ዝብለና ዘሎ። ካብ ኣምላኽ ብዝመጽእ፣ ካብ ኣምላኽ ብዝምንጩ ምዕባይ ንዓቢ ኢና። እግዚኣብሔር ኣምላኽ ይመስገን። እታ ምዕባይ ተተርጒማ ዘላ ቃል ኣብዚ ኣውክሳዝኦ ትብል ክትከውን ከላ፣ ምዕባይ፣ ምውሳኽ ዝብል ሓሳብ ኣለዋ። እታ ጉንዲ እታ ቃል ካብ ጥዕና ዝብል ዝመጸት እያ። ስለዚ እቲ ዝነግረና ጥዑይ ዘበለ ኩሉ ይዓቢ እዩ ዝብል እዩ። ጥዑይ ምህሮ ዘለዎ ይዓቢ፣ ጥዑይ ሓሳብ ዘለዎ ይዓቢ፣ ጥዕይቲ ሰበኻ ማሕበር ትዓቢ። ናብቲ ርእሲ ምስ እንጸንዕ ጥራይ ኢና ጥዕይቲ እንኸውን። ጥዑይ ዘበለ ይዓቢ። ንሓደ ነገር ጥዑይ ክኸውን ጥራሕ ኢኻ ክትጽዕረሉ ዘለካ እምበር፣ ዕበባ ዕበባ ኢልካ ኣይዓብን እዩ። ጥዑይ ትገብሮ፣ ጥዑይ ዘበለ ኩሉ ይዓቢ። ጥዑይ ሓዳር ይዓቢ፣ ጥዑይ ቆልዓ ይዓቢ፣ ጥዑይ ኣእምሮ ይዓቢ፣ ጥዑይ ሕብረት ይዓቢ። ብፍላይ ግና ሕጂ ክነግረና ከሎ፣ እቲ ምዕባይሲ ካብ ኣምላኽ እዩ ዝምንጩ። ካብ ኣምላኽ ብዝኸውን ምዕባይ ትዓቢ ኢኻ። እግዚኣብሔር ኣምላኽ ይመስገን። እታ ማሕበር ብኸምዚ ክትዓቢ ከላ፣ ጥዑይ ሕብረት ይህልዋ፣ ጥዑይ ስግደት ይህልዋ። ክትሰግድ ከላ ህልውና ኣምላኽ ኣብቲ ጉባኤ ይህሉ። ዝመጸ ዘበለ ኩሉ ኣምላኽ ኣብዚ ቦታ እዚ ኣሎ ይብል። ናብቶም ኣብ ደገ ዘለዉ እታ ማሕበር ኢየሩሳሌም ከም ተመስከረላ፣ ኣብ ቅድሚ ኩሉ ሰብ ዕድል ነበሮም ከም ዝበለና፣ ሞጎስ ይህልወና። ጨው ምድሪ ንኸውን። ናብኡ ቢልና ክንጥምት እንተ ደኣ ክኢልና፣ ንክርስትና ዘንጸባርቕ ዓይነት ቤት ትምህርቲ ይህልወና፣ ንክርስትና ዘንጸባርቕ ዓይነት ሕክምና ይህልወና። ኣብተን ሰለስተ ትካላት ኣምላኽ ዝተኸለን፣ ኣብ ሰበኻ ማሕበር፣ ኣብ ህዝባዊ መንግስቲ፣ ኣብ ቃል ኪዳን መውስቦ ዕድል ይህልወና። እቲ ናትና ቫልዩስ ኣብ ኩሉ ዝረኣይ ይኸውን። እዚ ግና ቅድም ብደረጃ ግለሰብ ኣብቲ ርእሲ ምስ እንጸንዕ፣ ካልኣይ ካብቲ ርእሲ ዝመጽእ ክጥቀመልና ኢሉ ውህበት ጸጋ ሂብናስ መዓልታዊ ብኣና ክዓዪ ዝግብኦ ከይተኸልከለ ክሰርሕ ምስ እንፈቕደሉ፣ ርእስና ንዕኡ ምስ እንውፊ፣ እዚኣ ኢልኩም ኣለኹም ሓቀይ፣ እዛ ጥቕሲ ኣብቲ ታሕቲ ዘላ። እስከ ኸይና ነንብባ። ምስታ ቅድሚኣ ዘላ እሞ ንዓ ኢለ ክውድእ እየ። ቀዳማይ ጢሞቴዎስ ምዕራፍ 4። ካብ ቁጽሪ 14 ካብ ላዕሊ ክንጅምሮ ንኽእል ኢና። ነቲ ብትንቢትን ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እታ ካሪዝማ ንሳ እያ፣ እታ ውህበት ጸጋ። እዚ ኣጸቢቕካ ሕሰብ። እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ምሉእ ርእስኻ ወፊ። ስለዚ ውህበትና ምስ ፈለጥና፣ ብዛዕባኡ ኣጸቢቕና ንሓስብ ማለት ኣእምሮና ብዛዕባኡ ትሕዝ ይኸውን። ካልኣይ፣ ርእስኻ ወፊ። ንዕኡ ርእስኻ ወፊ። ውህበትካ ምስ ፈለጥካስ፣ በቲ ውህበትካ ትመጽእ እያ፣ እታ መዓልቲ ትመጽእ እንድያ ቀልጢፋ። ከምዛ እንታይ ናይ ኣላማይ እንታይ ኢና እሞ ንብላ፣ ካብኡ ንላዕሊ እያ እታ ዕድሜና ሹ ሹ ሹ ኢላ። ንዳላስ ካብ ዝመጽእ 10 ዓመት ከምዛ ትማሊ ኮይና እያ ትመስለኒ። ስለዚ ካብዛ ቅድሚ 10 ዓመት ዝነበርኩዋ ሕጂ a little bit slow ኮይነ ኣለኹ ክንቀሳቐስ ከሎ ማለት እዩ። ሕጂ 10 ዓመት ምስ ከደት እንታይ ከም ትኸውን ከኣ እንድዒ። ብዙሕ ሓሳብ ከሎካ፣ ብዙሕ ድልየት ከሎካ፣ ብዙሕ ቅንኣት ከሎካ፣ ግን ክትገብሮ ዘይትኽእል ትኸውነሉ ግዜ ትመጽእ እያ። ኩሉ ኣሎ፣ ግን ንዕኡ ክጸሮ ዝኽእል ዘይብልካ ትኸውን ኢኻ። እሳ ከይመጸት ከላ፣ ዋላ ሓደ እኳ ክዓየላ ዘይኽእል መዓልቲ ከይመጸት ከላ፣ ክንዓዪ ንዕኡ ርእስና ምውፋይ። እግዚኣብሔር ኣምላኽ መስገን፣ እግዚኣብሔር ይባርኽኩም። ከምቲ ዝበልኩሞ እግዚኣብሔር ዓመት ምውሳኽ ይግበረልኩም። ንጸሊ። ኩላትና ንጸሊ። ጎይታ ነመስግነካ ኣለና። ኣቦ፣ ዕረፍትና ብኣኻ ስለ ዝኾነ፣ ንኸነምልኽ ሓይሊ፣ ቃልካ ንኽንሰምዕ ሓይሊ ስለ ዝሃብካና ነመስግን። ኣቦና፣ ሕጂ ድማ እግዚኣብሔር ጎይታ ሰራዊት ኣቦ፣ ከምቲ ቃል ካባና ዝተኸልካዮ፣ መንፈስ ቅዱስካ ድማ ውሽጥና ክጸንዕ ንጽሊ ኣለና። እሞ ኣብ ኩሉ ክጠቕመና፣ ኣብ ናብራና፣ ኣብ ህይወትና፣ ኣብ ሓዳርና፣ ኣብ ኣገልግሎትና፣ ኣብ ኩሉ ርክባትና፣ ኣብ ኩሉ ቅዲ ናይ ህይወትና መታን ክጠቕመና፣ 60፣ 30፣ 100 ክንፈሪ፣ ንስኻ ብወድኻ ብየሱስ ክርስቶስ ስም ክትድግፈና ንጽሊ ኣለና። ንሓውና ፓስተር ይስሐቅ ድማ መመሊስካ እግዚኣብሔር ጎይታ ሰራዊት ኣቦ ንሓይሉ ክትሕድስ፣ ወኣምላኽና መታን ንዓና ክጥዕመና፣ ንህዝብና ድማ እግዚኣብሔር ጎይታ ሰራዊት ኣቦ ክጥዕምሲ፣ ንስኻ መመሊስካ እግዚኣብሔር ጎይታ ሰራዊት ኣቦ ንኹሉ ስርሑ ክሰርሓሉ፣ ንኹሉ ጉልበቱን ኣእምሮኡን ሓዳሩን ጥዕንኡን ንስኻ ክትርከብ ብወድኻ ብየሱስ ስም ንጽሊ ኣለና። ሕጂ ድማ ኣምላኽና ካብቲ ንስኻ ዝሃብካናን ካብቲ ዝባረኸካናን ካብቲ ደንጀርበብካናን ኣምላኽና ንዓኻ ዝኸውን ናይ ፍታው ህያብና ሞባእና ዕሽርና ክንህብ ንስኻ ንልብና እግዚኣብሔር ጎይታ ሰራዊት ኣቦ ንጽሊ ኣለና። ንዑ ነዘመሓድሩ ገንዘብ ኣሕዋትና ድማ ንስኻ መመሊስካ ፍልይ ዝበለ ጥበብካ ሃቦም። እዚ ኩሉ ከም ትገብሮ ንኣምነካ ኢና እሞ ብወድኻ ብየሱስ ክርስቶስ ስም ንጽሊ። ኣሜን። ኣምላኽና ዝተመስገነ ይኹን። ሓደ